ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ድማ ንዝበለጸ መዓልቲ ዝበለጸ ቃል እንካፈለሉ ፕሮግራምና እዩ። ነዚ መዓልቲ እዚ ናይ መዓልቲ ናይ ህይወት ቃል ሓቢርና ክንርኢ ኢና። ንጎ ንጎ እዩ ዝወርድ። ኣብ ቻነልና ኣቲኹም ሳብስክራይብ ግበሩ፣ ንኻልኦት እውን ኣሕልፉሎም። ንጎ ንጎ ከዓ ክመጸኩም እዩ። ኦኬ፣ ሎሚ ነዚ መዓልቲ ዝኸውን እንካፈሎ ቃል ከምዚ ዝብል እዩ። ንኣኽሊል ዝበቅዕ ጉያ ንጉየ ዝብል እዩ። ንኣኽሊል ዝበቅዕ ጉያ ንጉየ። ርኢኹም፣ ንጎይታና የሱስ ክርስቶስ ምስ ኣመንናዮ ናብ ቤተሰብ ኣምላኽ ሓደሽቲ ፍጥረት ኮይንና፣ ሓድሽ ህይወት ተቐቢልና፣ ከም ብሓድሽ ተወሊድና ኢና። ካብኡ ድማ ቀጺሉ ዘሎ ጉዕዞ፣ ነዚ ዳግም ዝተወለድናሉ ህይወት፣ ነቲ ዝተዋሃበና ኣብ ምድሪ ክንጎየሉ ዝተዋሃበና ዕድል ኣብ ሰማይ ክንሽለመሉ ብንኽእል መንገዲ ክንጎይ ኸዓ እግዚኣብሔር ኣምላኽ ይደልየና እዩ። ምድሓን ብእምነት እዩ ብትኽክል። ሽልማት ኣኽሊል ግን ብእምነት ስለ ዝደሓንካ ጥራሕ ትቕበሎ ዘይኮነ፣ ከም ኣጓይያኻ፣ ከም ኣጓይያኺ፣ ከም ኣነባብራኻ፣ ከም ኣነባብራኺ፣ ኣነባብራይ ካብ ንጉስ ነገስታት ኣብ መጨረሻ ኣብ መንበር ፍርዱ ቀሪብና ካብኡ እንቕበሎ እዩ። ኢየሱስ ንዘለኣለም ጎይታ እዩ። ኩልና ኣብ መንበር ፍርዲ ክርስቶስ ክንገሃድ ኢና። እንገሃድ ግን ከምቶም ካልኦት ንሞት ንጥፍኣት ዝፍረዱ ክንፍረድ ዘይኮናስ፣ ከከም ግብርና ኣኽሊልና ንኽንቅበል፣ ከከም ጻዕርና ጸዓትና ኣኽሊል ንኽንቅበል፣ ሽልማት ንኽንቅበል ናይ ዝደሓኑ ድማ ኣሎ ማለት እዩ። ስለዚ ሃዋርያ ጳውሎስ ከምዚ ይብል፣ ቀዳማይ ቆሮንጦስ ምዕራፍ 3፣ ኣነ ተኸልኩ፣ ኣጳውሎስ ኣስተየ፣ ኣምላኽ ግና ኣብቆለ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይ እቲ ዘስቲ ዝዓብሱ የብሎምን። እቲ ዝተክልን እቲ ዘስትን ሓደ እዮም። ነፍሲ ወከፎም ከኣ ከከም ጻዕሩ ዓስቡ ክቕበል እዩ። ርኢኹም፣ እግዚኣብሔር ኣምላኽ ኣብ ምድሪ ዝሃበና ጉያ ክንዓይ ክንጎይ ዝገብረና እኮ እግዚኣብሔር ኣምላኽ ብእኡ ተስፋ ስለ ዝገበርና፣ ጽባሕ ንጎ ካብ ኢዱ ንቕበሎ ሽልማት ከም ዘሎ ስለ ዝፈለጥና፣ ዝግደፍ ገዲፍና ንዕይኡ ክንጎይ ዝገብረና ምኽንያት ኣሎ። ገለገለ ሰባት ዕዮ ኣምላኽ ምንም ዘይመስሎም ሰባት ኣለዉ። ንርእሶም ጥራሕ ዝነብሩ ሰባት ኣለዉ። ኖ፣ ጽባሕ ንግሆ ኣብ ፊቱ ምስ ቀረብካ፣ ካልኦት ክሽለሙ ሽልማት ዘይትወሃበሉ ግዜ ከይኮነካ፣ መታን ካብ ንጉስ ነገስታት ስለ ትኽክለኛ ንዕኡ ምንባርካ ክትሽለም፣ ሎሚ ደትሸልመካ ጎደና ሓዝ። ሎሚ ደሸልመኪ ጎደና ሓዚ። ሎሚ ብትኽክል ንስለ ወንጌል፣ ንስለ ጎይታ ጉየይ። ነብሳት ብኣኺ ናብ ጎይታ ይምጽኡ። ስለ ኣገልግሎት ጸዓት ይሃልና። እቲ ናይ ኣገልግሎት ነገር ናይ ኩልና ግደ ምዃኑ ይረዳእና። ንሓላፊ ነገር ጥራሕ ነቢርና ናብ ጎይታ ኣይንኺድ። እዛ ምድሪ ዘላትና ሓጻር ግዜ ነቲ ዘይሓልፍ መንግስቲ ንጠቀመላ። ነፍሲ ወከፍና ከከም ጻዕርና ካብ ጎይታ ጽባሕ ንግሆ ሽልማት ክንቅበል ኢና። ሓወይ ሓፍተይ፣ ናይ ሰብ ናእዳ ይትረፈካ። ጽባሕ ንግሆ ግን ሓለቓ ጓሶት ምስ ተገልጸ ካብ ኣፉ "ውሉደይ ጽቡቕ ጉያ ጎይኻ፣ ውሉደይ ጽቡቕ ጉያ ጎይኺ" ኢሉ ክሽልመኪ ይሕሸኪ። እቲ ሽልማት እቲ ሓጎሱ ከቢድ ሓጎስ እዩ። ሃዋርያ ጳውሎስ ቀጺሉ ከምዚ ኢሉ። ኦኬ፣ ኣብ ቀዳማይ ቆሮንጦስ ምዕራፍ 3 ካብ ጥቕሲ 5 ጀሚረ ቀጽለልኩም እየ። እምበኣርሲ ኣብ ጳውሎስ እንታይ እዩ፣ ጳውሎስ እንታይ እዩ፣ ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ንነፍሲ ወከፎም ከም ዝሃቦም እዩ። ኣነ ተኸልኩ፣ ኣብ ጳውሎስ ኣስተየ፣ ኣምላኽ ግና ኣብቆለ። እምበኣር እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክል ወይ እቲ ዘስቲ ዝዓብሱ የብሎምን። እቲ ዝተክልን እቲ ዘስትን ሓደ እዮም። ነፍሲ ወከፎም ከኣ ከከም ጻዕሩ ዓስቡ ክቕበል እዩ። ንሕና መታዕ መዓይቲ ኣምላኽ ኢና እሞ፣ ንስኻትኩም ግራት ኣምላኽ፣ ህንጻ ኣምላኽ ኢኹም። ብዘይ እቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ ዝተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ሓደ ካልእ ከኣ ኣብ ልዕሊኡ ይህነጽ። ነፍሲ ወከፍና እውን ከመይ ገይሩ ከም ዝሃንጽ ይጠንቀቕ። ምኽንያቱ ኩሉ ንገብሮ ኣብቲ ስሩት ዝኾነ መሰረት ክርስቶስ ኣብኡ ክኸውን ኣለዎ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጨይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍና ክገሃድ እዩ። ንግብሪ ነፍሲ ወከፍና ኸኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዐሉ ዓስቢ ክቕበል እዩ። እቲ ዕይኡ እንተነደደ ግና ዓስቡ ክስእን እዩ። ንርእሱ ግና ክድሕን ግናኸ ከምቲ ብሓዊ ሓሊፉ ዝደሓነ እዩ። ብጣዕሚ ዝገርም እዩ። ናይ ነፍሲ ወከፍና ዓስቢ ዝፍተነሉን ዝግለጸሉን ዝቕልዐሉን ግዜ ክመጽእ እዩ። ማለት ብሓቂ ዝገበርናዮ ካብ ሓቀኛ ልቢ ዲና ጌርናዮ፣ ብፍቕሪ ዲና ጌርናዮ፣ ብትኽክለኛ ልቢ ዲና ጌርናዮ፣ ጽባሕ ንግሆ ኩሉ ክቕላዕ እዩ። ብፍቕሪ ዘይገበርናዮ ዘበለ ኩሉ ክብላዕ እዩ ፍትሓዊ። እዚ ማለት ንሕና ክንጠፍእ ኢና ኣይኮንኩን ድብል ዘለኹ። ንሕና ግን ከምቶም ብሓዊ ሓሊፎም ዝደሓኑ ንርእስና ጥራሕ ክንድሕን ኢና። ኣኽሊል ሽልማት ግን ኣይክንረክብን ኢና ማለት እዩ። ኖ፣ ኖ፣ ኖ። ሎሚ ምድሓንካ ካብ ኣረጋገጽካ ኣኽሊል ካብ ጎይታ ብትቕበለሉ መንገዲ ብፍቕሪ ብቕንዕና ንስለ ወንጌል ደው በሉ። ንስለ ወንጌል ጉሄይ። ኣብቲ ዘለኹሞ ማሕበር ኣምላኽ ኮፍ ኣይትበሉ። ዕየዩ፣ ተንቀሳቐሱ፣ ስርሑ። ምኽንያቱ ጽባሕ ንግሆ ነፍሲ ወከፍ ዝዓየኹሞ ዕዮ ሽልማት ካብ ጎይታ ኣለኩም። ገለ ገለ ሰባት ናይ ቤተ ክርስቲያን ኣገልግሎት ነቶም ድመርሑ ጥራሕ ገይሮም ድወስድዎ ኣለዉ። ኖ፣ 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 ኖ። እቲ ዕድል ተኸፊቱልካ ከሎ ጉየ፣ እቲ ዕድል ተኸፊቱልኩ ከሎ ጉየ። ባዕልኹም ከይድኩም ክንዓይ በልዎም ንፓስተራትኩም። በቃ ኣብ ዝመደቡኹም ይመደቡኹም ዕድል ክትረኽቡ ጸዓቱ። ምኽንያቱ ጽባሕ ንግሆ ኣብ ቅድሚ ጎይታ ክሽለሙሉ ኢኹም። እቲ ቤት ቤት ናይ ፓስተርኩም ዘይኮነ ቤት ናይ ጎይታ እዩ። ዕዮ ናይ ፓስተርኩም ዘይኮነ ዕዮ ናይ ጎይታ እዩ። ብኹሉ ደው በሉ፣ ብዘለኩም ብዝከኣለኩም ነታ ዘይትሓልፍ መንግስቲ ህያው ኣምላኽ ንበሩ ንንበር። ንዕኡ ዝገበርናዮ ንዕኡ ዝጸዓትናዮ ኩሉ ኣብ ምድሪ በረኸት ኣለዎ፣ ኣብ ሰማይ እውን ከምኡ ሽልማት ኣለዎ። ስለዚ ሓወይ፣ ስለዚ ሓፍተይ፣ ነብሳት ንምምላጥ ኣብ ህይወትኪ ደው በሊ፣ ንምዕያይ ደው በሊ፣ ንምስራሕ ደው በሊ። ናይ ወንጌል ነገር ግዲ ይበልኩም። ንቤት ኣምላኽ ሸለል ኣይትበሉ። ስርሑ ኣቲኹም ኣብ ቤት ኣምላኽ መታን ጽባሕ ንግሆ ክትሽለሙ። መጽሓፍ ቅዱስ ከምዚ ይብል፣ ካልኣይ ጢሞቴዎስ ምዕራፍ 4 ጥቕሲ 5፣ ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ኸኣ መልእ፣ ኣገልግሎትካ መልእ። ኢየሱስ ጎይታ እዩ። ኣነ ካብ ሕጂ እስዋእ ኣለኹ፣ እታ መዓልቲ ምስንባተይ እውን በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነት ሓልየ። ደጊምሲ ጎይታ ንሱ እቲ ጻድቕ ፈራዲ ነታ መዓልቲ እቲኣ ዝሃበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እምበር ንዓይ ጥራይ ኣይኮነን። ዝገርም እዩ። ሃዋርያ ጳውሎስ ኣብ መጨረሻ ጉይኡ ንወዱ ጢሞቴዎስ ሓደ ነገር ነጊርዎ። ኣነ ሰናይ ገድሊ ተጋዲለ ጉያይ ወዲኤ ኣለኹ። ሕጂ ተሪፉኒ ዘሎ ካብ ጎይታ ሽልማት ምቕባል፣ እሱ ዘዳለወለይ ኣኽሊል ጽድቂ ንኽቕበል እሱ እዩ ተሪፉ ዘሎ ኢልዎ። ሓወይ ሓፍተይ፣ ንኹሎም ምግሃዱ ዝጽበዩ ዝተዳለወ ኣኽሊል ኣሎ። እዚ ግን ብትኽክል ኣብ ምድሪ ክንጎዮ ዘለና እንተ ደኣ ኮይና እዩ። ስለዚ ምድሓን ብእምነት እዩ፣ ኣኽሊል ግን ከከም ኣጓየኻ ከከም ኣናብራኻ እዩ። ስለዚ ናብረኹም ቸክ ግበርዎ። ንርእስና ጥራሕ ንነብር፣ ንቤተሰብና ጥራሕ ንነብር እንድሕር ኮይንና፣ ንናይ ወንጌል ነገር ምንም ዘይነበርክት ሰባት እንድሕር ኮይንና፣ ሎሚ ከተበርክቱ ጀምሩ። ጽባሕ ንግሆ ኣብ ቅድሚ ጎይታ መታን ኣኽሊል ክትሽለሙ። ኣምላኽ ሰማይ ይባርኽኩም። ሎሚ ንጎይታና ኢየሱስ ክርስቶስ ወሲንኩም ዘይተቐበልኩሞ፣ በዛ መዓልቲ እዚኣ ንጎይታ ክትቅበልዎ ይዕድመኩም ኣለኹ። እቶም ድወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለይ ከም ዝተሰቕለ፣ ዕዳ ሓጢኣተይ ኩሉ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ ሰዓት እዚኣ ንክርስቶስ ብምእማነይ፣ ንሱ ናይ ህይወተይ ጎይታየይ ኣምላኸይ ብምባለይ፣ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ ብሽም የሱስ፣ ኣሜን። እንቋ ሓጎሰኩም እዚኣ ድጸለኹም፣ በዚ ብታሕቲ ዘሎ ኮንታክት ግበሩና። ጎይታ ከም ዝተቐበልኩም መስክሩልና። ምሳኹም ሓጒስና ተሓጒስና ንኣምላኽ ከነመስግኖ። ዘድልየኩም ሓገዝ፣ ጸሎት፣ ትምህርቲ ኸኣ ክንበኩም። ሻሎም።